ولا أقوى كافت العابة خالو عدي إذا عندر كالو زقويا خالو نابدو خونه سدة انتخدكا وي وندو خونه خساراتات انتقات أمكا وي دما كاب إتستماق أروز نبركات أنا وطيخا دو خونه حمام انتقوان فكا وي دما كاب إتستماق أروز نبركا ناتقنت وزي إلكا دما نابزو خونه محيورون تأتخا أبزو أتخا أتو كم تلانت كازا قتلكا حدا حيلة جنالو إذا حيلة زدما ناي أتحساس باخا حيلي يبلنا جيمس آلن بزا as a man thinks تبل مصحف جيرو እምበኣርከስ ሎሚ ብዝግባ ኣብዛ መጽሓፍ እዚኣ ዘለዉ ኣተሓሳስባና ተጠቒምና ሓድሽ ህይወት ክንፈጥረሎም ንኽእል ኣዝዮም ቀለልትን ግን ከዓ ብጣዕሚ ብሉፃት ዝኾኑ ዓሰርተታት ዓመታት ናይ ህይወትና ከድሕኑና ዝኽእሉ ብሉፃት መንገድታት ኣብዛ መጽሓፍ እዚኣ ዘለዎ ክንርኢ ኢና። ስለዚ እምበኣር ናብ ዩቲብ ቁም ነገር ንምርኣይ ገዛ ርእስኹም ንምስሓል ትመፁ እንተደኣ ኮንኩም ኣብ ልክዕ ቦታ ኢኹም ዘለኹም ሰብስክራይብ ብምግባር ቤተሰብ ኩኑ። እምበኣርከስ ከምታ ኣቐዲምና ክንብል በፃሕና ኣብ ናይ ሎሚ ቪድዮ ኣብዛ መጽሓፍ እዚኣ ዘለዎ ብጣዕሚ ኣዝዮም ወሰንቲ ዝኾኑ ኣብ ህይወትና ድማ ክንርድኦም እንተደኣ ኽኢልና ዓሰርተታት ዓመታት ናይ ህይወትና ከድሕኑና ዝኽእሉ ብሉፃት መንገድታት እዮም። እዛ መጽሓፍ እዚኣ መጀመርያ ክረኽባ ከለኹ ናይ ጥዕና ፀገም ናይ ገንዘብ ፀገም ብዙሕ ናይ ፋይናንስ ሽግራት ነይሩኒ እዩ። ነዛ መጽሓፍ እዚኣ ምስ ረኸብኩ ግን ድሕሪ 10 ዓመት ድሕሪ ክንዲዚ ዓመት ክረኽቦ ኢለ ዝሓስቦ ዝነበርኩ ውፅኢት ብቐሊሉ ንኽረክብ ሓጊዛትኒ። እዛ መጽሓፍ እዚኣ ኣብ 1903 ቅድሚ 120 ዓመታት ኣካባቢ ተፃሓፈት ግን ድማ ንዘለዓለም ህያው ኮይና ትነብርን ንሰባት ድማ ካብ ደልሃመት ናብ ዝኾነ ብርሃን እተሳግሮም ብልፅቲ መጽሓፍ እያ። ሎማዓንቲ ድማ ነዛ ዓሰርተታት ዓመታት ናይ ህይወትና ከተድሕን ትኽእል መጽሓፍ ኣብ ዝተወሰነ ደቃይቕ ብዝግባእ ብሰፊሑ ክንትንትናን ብዝግባእ ድማ እታ ኣብኡ ደሎ ነገራት ብኸመይ ከም ንጥቀመሉን ክንርኢ ኢና። ስለዚ እምበኣር ናፍታ ቀዳመይቲ እዛ መጽሓፍ ትህበና ጥቕሚ ከብለኩም። ቅድሚኡ ግን ንእሽተይ ግዜ ወሲደ ድማ ከመስግነኩም ንዓኹም ደሊ ኣብ ዝሓለፈ ቪድዮ ሳብስክራይብ ብምግባር ድጋፍኩም ከተርእና ብዝሓትናኩም መሰረት ድማ ብዙሓት ሰባት ሳብስክራይብ ብምግባር ድጋፍኩም ኣርኢኹምና ኣለኹም ካብ ብልቢ ከመስግነኩም ደሊ ክብረት ሃበለይ። ሕጂ እውን ምናልባት ሳብስክራይብ ዘይገበርና እንተደኣ ሃሊና ሓድራ ጋይስ ሳብስክራይብ ብምግባር ቤተሰብ ንኽትኮኑ ይዕድመኩም። እምበኣር ናብታ ናይ ሎሚ ቪድዮና እታ ቀዳመይቲ ካብዛ መጽሓፍ እዚኣ እንወስዳን እዛ መጽሓፍ እዚኣ ምርኩሳ ዝገበረትላን ጄምስ ኣለን ድማ ንዓና ዝነገረና ንሓንቲ ነገር ድማ ሰብ ውፅኢታት ተሓሳስቡ እዩ ዝኸውን። ምናልባት እዚ ነገር እዚ ብዝተፈላለየ መንገድታት ብዙሕ ግዜ ልክዕ ከም ሓደ ደርፊ ክንሰምዖ ስለዝቐንና ወይ ክንሰምዖ ስለዝነበርና ቀሊል ኮይኑ ክስምዐና ይኽእል እዩ። ግን ኣብ ሓሳባትና ደሎ በረኸት ክንርዳእ እንተደኣ ኽኢልና ጸጋ ዝመልኦ ብርሃን ዘለዎ ህይወት ኢና ንነብር። ሓሳባትና ልክዕ ከም ሓደ ሲድ ወይ ድማ ከም ሓደ ፍረ ንውሰዶም እዩ ድብል ጄምስ ኣለን። እንተደኣ ሓሳባትና ከም ፍረ ወሲድናዮም እዚ ሕጂ ሰዓት ነስተማቕሮ ዘለና ህይወት ድማ ውፅኢት ናይቶም ኣብ እሙርና ዝተዘርኡ ሓሳባት ምዃኑ ብዝግባእ ክንርዳእ ንኽእል ኢና። ነቂሕና ኮን ከይነቃሕና ኮነ ኢልና ኮነ ከይበልና ድማ ኣብ እሙርና ተሰሪቶም ዘለዉ ነገራት እዮም። ኣብ እሙርና ተሰሪቶም ዘለዉ ሓሳባት እዮም ነዛ ሕጂ ሰዓት ደላ ህይወትና ሂቦምና ኣለዉ። ትማሊ ንሓስቦም ዝነበርና ሓሳባት ነዛ ሕጂ ሰዓት ደላ ህይወትና ሂቦምና ኣለዉ። ፅባሕ ንነብራ ህይወት ድማ እዞም ሕጂ ሰዓት እናሓስቦም ሓሳባት እዮም ህይወትና ዝቓኒባ ወይ እውን ህይወትና ዝፈርድዋ ወይ ንህይወትና እውን ውፅኢት ደምፅልና ማለት እዩ። ብጣዕሚ ካብ ድክርመኩም ሓደ ነገር ጄምስ ኣለን ነዚ ነገር እዚ ከረድእ እንከሎ ብቐሊሉ ብፍረ እዩ ደረድእ ደሎ። ስለዚ እስከ ንተዓዘቦ ንሕና ንሓንቲ ፍረ ክንዘርኣ ከለና ውፅኢት ከም ትትህብ ኣብ ኣእሙሮና እነሰላስሎም ሓሳባት ድማ ፍረ ምዃኖም እንደገና ድማ ውፅኢት ከምኡና ምዃኖም ምርዳእ እዩ። ብኸመይም ግን ናብ ውፅኢት ዝቕየሩ እንተደኣ ኢልና ጄምስ ኣለን ከረድእ እንከሎ ልክዕ እነሰላስሎም ብምድግጋም ሓሳባት ናብ ምንታይ ይቕየሩ እዮም ድብል ናብ ካራክተር ወይ ድማ ናብ ሓደ ባህሪ እዮም ዝቕየሩ እዩ ድብል። ባህርና ድማ ነትናትና ደስቲኔሽን ነትናትና ፅሕቶ ወይ ድማ ነትናትና ውፅኢት ይደምፅኦ። ስለዚ ብኣእሙሮና ደጋጊምና እነሰላስሎም ሓሳባት ስምዒት ይቕየሩ እሞ ስምዒትና ድማ ነትናትና ሃቢት ወይ ድማ ነትናትና ልምድታት እዩ ድሃንፆ። ልምድታትና ድማ ባህሪና ይኾኑ ኣብ መወዳእታ ባህሪና ድማ ህይወትና ወይ ከዓ ውፅኢትና ይድፈጥሮ። ስለዚ ኩሉ ነገር ወላ እኳ ክንቆፃፀር እንተዘይከኣልና እታ እንኮ ንሕና ክንቆፃፀራ ንኽእል እንተደኣ ተቆፃፂርናያ ድማ ዓብ ዝኾነ በረኸት ዓብ ዝኾነ ፀጋ ከተምፀልና ትኽእል ኣተሓሳስባና እያ። ኣብ ዝኾነ ድቕድቕ ፀልማት ኣቲና ክንከውን ንኽእል ኢና። ጥዕና ስኢና ክንከውን ንኽእል፣ ከሲርና ክንከውን ንኽእል፣ ኣብ ድኾነ ንሕና ደይመረፅናያ ህይወት ኣቲና ክንከውን ንኽእል። ግን ብዛዕባ ትማሊ ደይኮንና ብዛዕባ ሕጂ ንዘራረብ ክሳብ ዝሃለና ኣፍታ ግዜ እቲኣ እታ ናይ ምሕሳብ ናፅነትና ተጠቒምና ንምንታይ ከም ዝኾይነ ንምንታይ ከም ዝተፈጢሩ እዚ እኮ ክኸውን ኣይነበሩን ካብ መባል ውፅእ ኢልና ኣብ ሕጂ ሰዓት ብዝግባእ ሓሳባትና ክንቃንዮም እንተደኣ ኽኢልና ንመርፅኦ ዘለና ዘርኢ ምሩፅ ክሳብ ዝኾኑ ምሩፅ ህይወት ምንባርና ዘይተርፍ እዩ። ሓሳባትና ብጣዕሚ ሓይሊ ኣለዎ። ሓሳባትና ንውፅኢትና ይድፈጥሮ።
ስለዚ ሓደራ ጋይስ ኣብታ ሕጂ ዘለና ሰዓት ምናልባት ገንዘብ ሲኢና ፍቕሪ ሃዲምና ሰላም ሲኢና ወይ እውን ዝኾነ ዓይነት ክሳራታት ወይ ጥዕናውን ጎዲልና ክኸውን ይኽእል እዩ ኣብታ ህሞት እቲኣ ግን ሓሳብና ብምጥቃም ዝሓሸን ድበለፀን ብርሃን ከነማዕዶ ከም ንኽእል ጄምስ ኣለን ዝነግረና ኣሎ እዚኣ ድማ ንዓሰርተታት ዓመታት ንብዙሓት ዓመታት እነማረሉ ዝነበርና ነገር ወይ ናብ ደገ ምጥቃም ገዲፍና ናብ ገዛ ርእስና ተመሊስና ብዝግባእ ኣብ ገዛ ርእስናን ኣብ ነፍስና ንኽንሰርሕ እታ እንኮን ቆፃፀራ ሓሳብና እንደገና ተተቆፃፂርና ድማ ሰላም ክትበና ትኽእል ሓሳብና ኣብኣ ንኽንሰርሕ ይሕግዘና እምበኣርከስ እታ ቀዳመይቲ ካብዛ መፅሓፍ እዚኣ እንወስዳ ነገር ኣተሓሳስባና ንውፅኢትና እዮም ዝፈጥርዎ ውፅኢት ኣተሓሳስባና ኢና ንሕና እታ ካልአይቲ ኣዝያ ወሳኒት ዝኾነት ጥበብ ካብዛ መፅሓፍ እዚኣ እንወስዳ ድማ እንታይ እያ እንትደኣልኩምኒ እንታይ ይብል ጄምስ ኣለን ውፅኢትና ይገልጹና ዘይኮኑ የጋልጹና እዮም መበል እንታይ ንምባል ደልዩ ኮን ትብሉ ትህልው ኢኹም ብሓፂሩ እዚ ንምንታይ ንምባል ተደልዩ ኣብ ሕጂ ሰዓት ዘሎ ውፅኢትና ንዓና ይገልጹና ዘይኮኑ ነቲ ኣብ እሙሮና ሰሪትናያ ዘለና ደጋጊምና ደሰላሰልናዮ ሓሳብ ንዕዮም ዝገልፅዎ ወይ ከዓ ዘቃልዕዎ ከም ምባል እዩ ልክዕ ከመይ ይውሰድዎ መሲልኩም እዛ ንነብረላ ዘለና ዓለም ወይ ዝሕጂ ንረኽቦ ዘለና ውፅኢት መስትያት ናይቲ ኣብ እሙሮና እነሰላስሎ ዝነበርና ሓሳብ ብፍላይ ድማ ብስምዒትና ብእምነት ዝተቐየረ ሓሳብ ንዑ ይገልጽ ስለዚ ሓደ ሰብ እንተ ደኣ ንኣብነት ነብሱ ከስተኻኽል ፅቡቕ ዲደሎ የለን ክፈልጥ እንተ ደኣ ደሊ ልክዕ ከምቲ መስትያት ከይዱ ርኢዩ ደስተኻኽል ልክዕ ከምኡ ድማ ኣብ ሂወትና ደሎ ውፅኢታት ውፅኢት ናይቲ ኣብ እሙሮና ተሰሪቱ ደሎ ነገር ምዃኑ እቲ ኣብ ደገ ደሎ ውፅኢታት ድማ መስትያት ናይቲ ኣብ እሙሮና ፈጢርናዮ ዘለና መንነት ወይ ድማ እነሰላስሎ ሓሳብ ምዃኑ ብዝግባእ ክንርዳእ ክንክል ኣለና እዚኣ ናይ ብሓቂ ውሕጥ ኣቢልና ክንርዳእ እንተ ደኣ ክኢልና ብጣዕሚ ዓብዪ ዝኾነ መድሃኒት ትህበና ንምንታይ እንተ ደኣልኩምኒ ቅድሚ ሕጂ ክስቶ ኮየ ከምዚ ገይሩ ኣብዚ ዓዲ እዚ ስለ ደለኹ ኮየ ክስቶ ኮየ ከምዚ ገይራ መሽሙ ኮየ ከምዚ ገይሩ እንዳበልና ናብ ካልኦት ሰባት ንጥቁም ዝነበርና ነቲ ሓሳብ እቲ ኣብ እሙሮና እቲና ብሰንኮም ኣይተቐየርናን ኢልና ካብ ምሕሳብ ወይ ድማ ካብ ምግታዕ እቲ ናትና ሂወት ካብ ዘይምቕያር ተድሕነና ምንታይ እንተ ደኣ ኢልና ምክንያቱ ናብ ካልእ ቦታ ዘይኮንና ቆሊሕ ንብል ናብ ገዛ ርእስና ቆሊሕ ኢልና እቲ መስትያት ዘርእየና ደሎ ነገር ኢና ነፅሪ ስለዚ ሓደራ ጋይስ ከምዚ ኮይነ እቲ ኮይነ ክስቶ ኮየ ከምዚ ገይርኒ ከምዚ ስለተፈጠረ ይኮ ኣይንበር እቲ ተፈጢሩ ደሎ ኣብ ደገ እንሪኦ ዘለና ሲርከምስታንስ ኣብ ደገ እንሪኦ ዘለና ውፅኢት ኣብ እሙሮና ተሰሪቱ ናይ ዘሎ ሓሳብ ኣብ እሙሮና ተሰሪቱ ደሎ ስምዒትን እምነትን እዩ ዝገልጽ ስለዚ ሓሳባትና ንዓና ኣይግለጹና ትማሊ ዘጋጠመና ክሳራታት ትማሊ ዝነበረና ሽግራት ወይ ሕጂ ዘጓንፈና ደሎ ሽግራት ክገልጸና ደይኮነ ክንፈቅደሉ የብልናን ክገልጸና ይገልጸና ወንደ ይኮነ ደሎ ኣብ እሙሮና ተፈጢሩ ደሎ ተሓሳስባ ኣብ እሙሮና ደሎ እምነት ይገልጾ ደሎ ስለዚ ትማሊ ስለ ዝተበደልና ትማሊ ሽግራት ስለ ዝተዳራረበና ትማሊ ብዙሕ ነገራት ርኢና ስለ ዝመፀን ኣነ ሽግርቲ ኣነ ሽጉሬ ኣነ እኮ ይኮነለይኒ ኣነ እኮ ይሓልፈለይኒ ኣነ እኮ ከምዚ እንዳበልና ፕሊስ ሓደራ ንህይወትና በተም ሕጂ ዘጓንፉና ደሎ ውፅኢታት ብኦም ኣይንፍረዳ ንምንታይ ከምኡ ኸውን ጥራይ ተሓሳስባና ስምዒትና እምነትና ወሊድዎ ዘሎ ውፅኢት እዮም ደርኢና ደለው ዳ እምበር ውፅኢታትና ንሕና ይኮኑን ስለዚ እምበኣር እንተ ደኣ ነዚ ክንርዳእ ክኢልና ንውፅኢታትና ኮነ ኢልና ክንቂሮም እንተ ደኣ ደሊና ኮነ ኢልና ተሓሳስባና ክንቂር ደልና ስለዚ ሓደራ ሓፍተይ ምናልባት ትማሊ ብዘጋጠመኪ ሽግራት ትማሊ ብዘጓነፈኪ ነገራት ተደራሪቡ ዝኾነ ጥልመት ክኾን ይኽእል ዝኾነ ሽግር ክኾን ይኽእል መዓት ነገራት ብዙሕ ብድሆታት ርኢ ካብ ሕጂ ሰዓት ተራ መፂኺ ኣነ እኮ ዘይሓልፈላ ሽግርቲ ተጠላሚቲ ኣይትበሊ ኢኻ ሓፍተይ ሓደራ እዚ ትማሊ ዘጓነፈኪ ነገራት ነቲ ብሉፅ ዝኾነ በኣኽን ምሳኽን ዝሰርሕ ናይ ፈጣሪ መንፈሳዊ ሓይሊ ክድውና ኣይትፍቀድሉ ኢኺ ንምንታይ ከምኡ ኸውን ትማሊ ዝተፈጠረ ሽግር ትማሊ ዝነበረ ነገራት ስኺ ስለ ዘይተረድአክን በቃ ሽግራት ኣጓኒፎም ክዳ እምበር ሽግርቲ ይኮንኩን ሓወይ እውን ክሳራ ኣጋጢምካ ዳ እምበር ንስኻ ዘይትረብሕ ድኸሰርካ ኣይኮንካን ድኾነ ዘይተረዳእካዮም ዘይተገንዘብካዮም ነገራት ስለ ዝነበሩ ዳ እምበር እንተ ደኣ ውፅኢት ናይ ኣተሓሳስባኻ ምዃንካ ክትርዳእ እንተ ደኣ ክኢልካ ኣተሓሳስባኻ ክትቅየር እንተ ደኣ ክኢልካ ድማ ዝሓሸን ድበለፅን ሂወት ክትፈጥር ትኽእል ኢኻ ስለዚ እምበኣር ኣብ እሙሮና ሰሪትናዮም ዘለና ሓሳባት ኣብ ደገ ከም ዝረኣዩን እዛ ደጋዊት ዓለም ድማ ኩሉ ነገራት ውፅኢት ናይቲ ኣብ እሙሮና ተሰሪቱ ደሎ ፕሮግራም ወይ ድማ ናይቲ ኣብ እሙሮና ተሰሪቱ ደሎ ብሓሳብ ዝተነደፈ ነገር ምዃኑ ክርድአና ክኽእል ኣለዎ እዚኣ ድማ ናብታ ሳልሰይቲ ከተምርሐና ናይ ብዙሓት ሰባት ሂወት ዝቕይር ደሎ ንመበል 12 ዙር ዝካየድ ሱርበት ተኻውሎጢ ንኹለንተናዊ ዕብየት ዝተሰመየ ስልጠና ምዝገባ ጀሚርና ኣለና ኣብዚ ታሕቲ ደሎ ነምበር ተጠቒምኩም ክትምዝገቡ ትኽእሉ ኢኹም ክላስ ረኸና እታ ሳልሰይቲ ወሳኒ ተዛ መፅሓፍ ትብለና ወይ ድማ ትነግረና ነገር ድማ ኣእምሮና ልክዕ ከም ሓደ ግራት እዩ ነቲ ግራት ዋናታቱ ድማ ንሕና ምዃንና እያ ትነግረና
بقليل إذا نجار زردنا جيمس آلن تطبق نجارو لمن تاين ترى أيكم إني مبزحتنا ون نس محرس ويون تنات محبرة تسبقهم سل العبيد تطبق يز نجار زردنا هذا حرستاي مريت واهبوا قالوا إن بلمو نبز مريت إذا أنت هيزر أنت الأكوس سنكيلو بزجبا ما نزاكراتهم كن كذا خبا أنت الأخيلو مرص دخون زر أنت أتوا بزجبا أكو خسكوس بزجبا ما ماي كست أنت الأخيلو نيتفتر حقيو أمو داتو تزدري نجار محفاسو دي ترفيو إذا حرستاي زدما أنت رأى مريت واهبوا نت مريت تجن شلل ليلو دري أنت رأى خوينو ديزر قالوا أنت رأى خوينو ويدما زري له سقيلو شلل دبلو أنت رأى خوين دخونا أفتي مريت تزرع نجار على نسو دما شلل كساب زبلو كساب زي صحيو أحياي أفتي جراتتي نزل أودي ترفيو دجنا نتدل يزر دما ديك بقولون ديك تصدقولون خالي سلازي نحنا خا حرستنا إذا هيوت زي أمخنا تردينا حلافنت دتوهبنا أمرولو جراتنا هيوتنا جرات أمرنا بزجبا كم نفع حرستاي كنن كباخبو ناوزاتوت أحياي ناوزاتوت أحياي إندات أهنا صبغو دخون مرجعات دخون زرقات إندا قبلنا يوخن كيد انت الأخي إلنا أمرنا لك كنزا جراتي لك كنزا مريتي زحبنا أنا قريد قبل جن لبخن بلو حدرا ويد ما أنا مكبلكم دل نجار دما انتاين ترأيكمني حدرا جايز نتنبو إخون نحما إخون كم تمريت نخلو نجارات زخون بعتاتات دلوا نخلو نجارات زخون مينرال ويد ما معدن كم زلوا أمرنا لك كوميونا أمرنا حماق نحسب تسفى نغرز نبديكون نجارات تطبق نحسب بزي قدس لك خمسة مريت حشيش يبكى حشيش تزرقلك أفي يبكى جن أفته هبكى أمرنا عند السيم لازم حريرة جايز إذا آخر نرد أنت الأخي إلنا ننويح عمتات نقنزو ولد نبرناك أنزا ناب دس دبل رفتا ناب دس دبل سلام كنك إيران نخيلنا لمن تاين تلعيكم مني أمرنا قرات مخانون تلع تردينا مريت مخانون تلع تردينا بلغو تسينا استقدسون بتبارخون حسابات بزقبع بمحساب استقدسن بتبارخ النجرك عن أبي هوتنا خدك أدس نخيرنا سلازي نسانا قرزي بزقبع نردع ناب قرات أمرنا سق إلا زغون عينت أحياي عينتو بفلاي أزي زمان زي حيزود مثلا جزا أرسو تكنولوجي لي كم زتري وي بقليل بموبايلنا معت نجراتي دقاتلو كي تردو معت مرزي معت أحياي حيزود مثلا بوجح سبي دلو سبر زينا اندابله زيد اللي ورتات انداوري حما كم دلا خاز نغركا معات عرفتات نابا امور خاص قيلو دسندوخا سان مردو بزح سوي دلو فريدا يكون جايز كن حدرا انتي بحال مسيلكم ستاي غارد ازدرو فيرو ما عندي بحال افتينا امورخا معات اوسي نسخا غارد نختكم كتكلالك لمنتاي انت رايكم اني سقيلنا نحلفو زلنا نغرات سقيلنا نريو دلنا نغرات بنغو موبايل ناخون كالوت سبا دبلنا نغرات انسمع نغرات انريو زبل نغرات كله صباح نجو أبو أمورنا يزرع كساب زحلوه صباح نجو بهوتنا نحنا نتتزرع نجار كنك قادة شوينا حما أخون تبو سلازي حدرا جايز أمورنا بعلنا نحلوه نابز أمور زدقات نيجيتيف تسفاد قرص حسابات أي نقطو نمنتاي نزر صباح نجو كو نزي نجار زينو انقلاسنا دي ترفي سلازي حدرا كوني لنا قاد أز تقدسو دي تبارخو سلاماوان دخونو بنقو بمتسع بستقدسو ጸሎትን بستقدس مسكانان أأمرنا ጽቡቕ ነገራት ክንዘርአሉ ይደለና ተስፋ ኣለዎ ህይወትና ዝሓሸ መጻእ ኣለና ንመን ኢልዎ ፈጣሪ ኩሉ ከምቲ ኩሎም ቅዱሳት መጻሕፍትና ድለው ክሕተቱ ክወሃበኩም ጸሎት ግበሩ ዱዓ ግበሩ ከምቲ ክምለሰልኩም ይደለና ፈጣሪ ናይ ሓደራ ጋይስ ፈጣሪ ኮሎ ብዝግባእ ንሕና ኣእምሮና ክንንከባኸብ እንተደኣ ክኢልና እታ ዝሓሸት ህይወት ፈጣሪ ድማ ቀሪብልና ስለ ዘሎ ንመን ኣለዎ እዝግለዎ እዩ ነገሩ እሞ የብለይን ሰብኣይ ንበል ኣእምሮና ናትና ክንገብሮ እንተደኣ ክኢልና ጽቡቓት ሓሳባት ክንምግቦ እንተደኣ ክኢልና ጽሩይ ዝኾነ ጽቡቕ ዝኾነ ህይወት ድማ ጽባሕ ንጎ ምቁዳስና ዘይተርፍ እዩ ንሕና ንዘርኦሞ ንኽንዓጽዶ ዝሕግዘና ድማ ፈጣሪ ምዃኑ ተረዲእና ብዕዞና ሕጂ ምጅማር እዩ እታ ራብዐይቲ ጄምስ ኣለን ኣብዛ መጽሓፍ እዚኣ ጠቒስዋ ዘሎ ነገር ድማ ኣእምሮና ኣብ ህይወትና ዘሎ ውፅኢታት ንኩሎም ይቆጻጸሮም ነዚ ሰውነትና ዝቆጻጸሮን ኣእምሮና እዩ ኣቐዲመ እኮ ነገር ኣቢለኩም ነይረ እንዴ ግን ጄምስ ኣለን ሓንቲ ምዕራፍ ካብዘን 7 ብዜን ጠቒስዎ እንደለዉ ኮነ ኢሉ ድገለፀ ሓንቲ ምዕራፍ ስለ ዘለያ ንሳ ድማ እንታይ እዩ ድብል ብዛዕባ ጥዕናናን ሓሳባትናን እዩ ሓሳባትና ኣብ ጥዕናና ዘለዎም ኢፌክት እዩ ብሰፊሕ እዚ እኳ ሙሉእ ቪድዮ ክንሰርሐሉ እንዲና ግን ኣብ ኣእምሮና እነሰላስሎም ሓሳባት ብፍላይ ስምዒት ድተሓወሶም ኣብ ሓንጎልና ንድምንጭ ሆርሞንን ኣብ ሰውነትና ንድዝንዛዕ ኢንዛይምን ከም ድቆጻጸሮ ክንርዳእ ክንክእል ኣለና እዚ ድማ ጽቡቕ ተስፋ እዩ ሓደ ሰብ ምናልባት ጥዕና ሲኢኑ ክኸውን ይኽእል እዩ ኣብ ሰውነቱ ዝኾነ ሕማም ከሉ ይኽእል ክኸውን ግን
እዞም ነገራት እዚኦም ካብ ሻቕላ ድመፁ ካብ ቅንኢ ድመፁ ካብ ድኾነ ጭንቀት ድመፁ ካብ ናይ ሕሉፍካ ድኾነ ምቁዛም ድመፁ ስምዒትካ ካብ ድጎርኡ ነገራት ድመፁን ኣብዚ ሰውነት ዝተገለፁ ምዃኑ ክርዳእ እንተ ደኣ ኽኢሉ እዚ ሰብ እዚ ናብ ምስጋና ናብ ዝተቐደሱ ሓሳባት ጥዕና ክህብዎ ናብ ዝኽእሉ ብሩኻት ዝኾኑ ነገራት እዩ ብሩኻት ዝኾኑ ሓሳባት እዩ ድምለስ ሓደራ ጋይስ ኣእሙሮና ንሰውነትና ኣይኮነን ንኹሉ ኣብ ሂወትና ዘሎ ውፅኢታት እዩ ድቆፃፅሮ እዛ ሂወት ንሪኣ ዘለና ካብ ኣእሙሮና ከም ትፍልፍል ተረዲእና ጥዕና እውን ካብ ኣእሙሮና ከም ትፍልፍል ምግንዛብ ምርዳእ ከድልየና እዩ ብጣዕሚ ሓደ ድገርመን ነገር እስኪ ከካፍለኩም ኣጋጣሚ ብሞያይ ኩሉ ግዜ ከም ትብለኩም ፋርማሲ ይሰርሕ ስለ ዝነበርኩ ኣብቲ ፋርማሲ ድሪኦ ነገራት ነይሩ እዩ ሰባት መፁ ሓደ ዓይነት ዲያግኖሲስ እዩ ዘለዎ ማለት ኣብ ላቦራቶሪ ኣትዩ ሓንቲ ዓይነት ሕማም ይህልዎ እሞ መድሃኒት ክወሃብ ከሎ ግን ንገሊኦም ይሰርሐሎም ንገሊኦም ኣይሰርሐሎምን እዩ እንታይ እዩ ዝሽግር ይድብል ነይረ ኣነ ማለት ኩሉ ሓደ ዓይነት ሕማም እዩ ዘለዎ ሰብቲ ግን ሰብ ሓሳቡ ከም ደድሕኖ ሰብ እምነቱ ተስፍኡ ከም ደድሕኖ ፅቡቅ ገይረ ሽዑ ተረድየ ገለገለ ሰባት ከዓ ይመፁ እሞ ፕላሴቦ ድበሃል ኣሎ ንኣብነት እንታይ እሱ እንተረኣይልኩምኒ ፎልስ ድራግ ይበሃል ወይ ከዓ ሓሶት ዝኾነ መድሃኒት ኢኻ ትወግኦም ወይ ትህቦም ወይ ዝኾነ ሹገር ፒል ድበሃል ኣሎ ይወስዱ እሞ በቃ ትኺለ ይብለኻ ሓዊ ይብለኻ ብፍላይ ቀደም ኣቦታትና ብዘንሸሊና ድብለዋ ነይራ ድውግእዋ በቃ እሳተ ተወጊእ ትኽድብል ይብለኻ ሶ ማይ ዋተር ፎር ኢንጀክሽን ድበሃል ኣሎ መበፅበፅን መድሃኒት ዝኾን ንሳ ወላ በንሸሊና ኣላ ኢልካ እንተደኣ ወጊእካ እምነቶም እዩ ዘድሕኖም እምነትና ድማ ከድሕነና እዩ ከምዚ ኢሉ ይቅፅልን እዩ በዚ ሕማም እዚ 10 ግዜ እንዳተሳቀና በዚ ሕጂ ደጋውን ፈናርሎ ሂወቱን ህዋይ እንዳበልና ኣይንቅፅልና ግዝያዊ ምሕላፉ ዶ ይተርፍ እዩ ተሓልፍ እንተደኣ ኮይኑ ግን ትንፋስና ክሳብ ዘይሓለፈት ብሂወት ክሳብ ዝሃለና ሓደራ ኣተሓሳስባና መቕያር ዝተቀደሱ እንደተባረኹን ተስፋ ድመልኦም ጥዕና ክረክብ ዝብሉ ፈጣሪኻ እንታይ ይሰኣኖ ኩሉ ነገራት ክህበና እዩ እዚ ክኸውን እንተደኣ ኮይኑ ግን ኣብ ኣእሙሮና ድስረቱ ሓሳባት ጥዕና ዝመልኦም ተስፋ ዘለዎም ክንገብሮም እንተደኣ ክኢልና እዩ ስለዚ ኣብ ኣእሙሮና እነሰላስሎም ሓሳባት ነዚ ሰውነትና እዚ ከም ድቆፃፅርዎ ተረዲና ኣብ ሕጂ ሰዓት ብሓሳባትና ጥዕና ብሓሳባትና ሃብቲ ብሓሳባትና ድማ ሰላም ክንእውጅ ንኽእል ኢና እታ ግዜ ድማ ሕጂ እያ እዚኣ ድማ ናፍታ ናይ መወዳእታ ሓምሸይቲ ከተብለና እታ ሓምሸይቲ ጄምስ ኣለን ካብ ብጠቐሰን ኣብ መወዳእታ ክንግንዘባን ናይ ብሓቂ ሓሳባትና ድማ ብዝግባእ ክንጓስዮም ትሕግዘና ሓንቲ ነገር ጄምስ ኣለን ካብተን ዝጠቐሰን ድማ ሓሳባትና ብዝግባእ ክንቃንዮም እንተደኣ ኮይና ሓደ ካብ ዝሕግዘና ዕላማ ክህልወና እንተደኣ ክኢል እዩ ካብ ልብና ደንቀለ ትምኒት ስምዒት ክህልወና እንተደኣ ክኢል እዩ ምክንያቱ እዚ ነገር እዚ እንታይ ድገብር እንተደኣ ኢልኩም ሓደ ግዜ ሓሳባት ካብ ምቁፅፃር ክትስእኖም ኔጌቲቭ ሓሳብ ክመፅእ ከሎ ስቂልካ ከተስተናግዶ ተስፋ ክትቆርፅ ብዙሕ ነገራት ኣብ ኣእሙሮኻ ክመላለስ ይኽእል እዩ ዕላማ እንተደኣ ሃሊካ ግን ድኾነ ድረኣየካ ኣብ ኣእሙሮኻ ትስእሎ ነገር ብስምዒት ሓረር ትብሎ ነገር እንተደኣ ሃልዩ ግን ሓሳባትካ ናብ መሬት ንኸተውርዶምን ኔጌቲቭ ሓሳብ ክመፅእ እንከሎ ኣሉታዊ ድኾነ ፀሃያይ ክመፅእ ከሎ ቀልጢፍካ ንኽትፅህዮን ኣብ ዘርእኻ ንኸተተኩር እንድገብር ሓደ ነገር ድማ ካብ ልቢ ዝነቐለ ድሌት እዩ ዕላማና ብዘየገድስ ስድራና ምርዳእ ክኸውን ይኽእል እዩ ትዝነድለናያ ጥዕና ረኺብና ምስ ስድራና ምስ ቤተሰብና ምስርሳር ክኸውን ይኽእል እዩ ካብቲ ሕጂ ሰዓት ደለናዮ ማሒሩ ውፅእ ኢልና ድኾነ ደስታ ደልዎ ወይ እውን ስድራና ክንሕግዘሉ ንኽእል ድኾነ ቦታ ክንከይድ ደሊና ክንከውን ንኽእል ኢና እዚ ኩሉ ነገራት ድፍጠርካ ኣብ ካልእ ቦታ ዘይኮነ ኣብዚ ቦታ እዚ እዩ ስለዚ ሓደራ ጋይስ እንተደኣ ትምኒት ሃሊና ብኣእሙሮና ሃረር ንብሎ ብስምዒት ድማ እንደልዮ ነገር እንተደኣ ሃልዩ ሓሳባትና ምቁፅፃር ብጣዕሚ ክሕግዘና እዩ ንኣብነት ብቐሊሉ ከረድአኩም ሓደ ሰብ ስድርኡ ክሕግዝ ደሊሎ ንበል ኣዲኡ ኣብ ዓዲ ተፅብዮ ኣላ ነዲኡ ንነዊሕ ዓመታት ንድዕብዮ ኣቦኡ እውን ኣጆኻ ኣለኹልካ ኢሉ ድኾነ ቃል ኣትይሉሎ ንበል እዚ ሰብ እዚ ካልእ ዘይኮነ ኣነ እየ ነይረ ኣብቲ ሰዓት እቲ ድኾነ ሃረርታ ኣለኒ ስድራይ ክሕግዘ ኣጆ ክደይ ክብላ እየ ነቦይ እውን ኣለኹልካ ክብሎም እየ ስድራይ በቃ ኣለኹ ኣነ እንዳበልክዎም ከም መጀመርያ ዕላማ ድሓስከውን እሱ እዩ ግን ዝሪኦ ድነበርኩ ዝዓዲ እዚ ክላእ ሲልካ ኒሞ ብዛ ዓዲ እዚ እንታይ ከመይልካ ከምኡ ክኸውን ኤሮጳ እንተድኸይድ እምበር ናብ ኣሜሪካ እንተድኸይድ እዚ እንተድህልወኒ ነይሩ እምበር ድብለሉ ሰዓታት ነይሩ ግን እንተደኣ ሓደ ሰብ ትምኒት ሃልይዎ እታ ትምኒቱ ድማ ኣፍተን ክልተ እግሩ ረጊፅናላ ዘለዋ ቦታ እታ ተቐደሰት ቦታ ንትሳሙ ኻና ተረዲእ ክጅምር ተደኣ ኽኢሉ ዝሓሸ ሰብ ክኾን ከም ዝኽእል ግን በዚ ተረዲእ ኣነ ጄምስ ኣለን ድማ ኣብዛ ነገር እዚኣ ብጣዕሚ ይረድእኒ እንታይ ገብር ነይሩ ኣብቲ ሰዓቲ ናብ ዘይጠቅም ቲክቶክ ተስፋ ናብ ዝቁርፅ ነዚ ዓዲ እዚ ሕማቕ እዩ ናብ ዝለኒ ሰብ ክኸይድ ክጅምር ከሎ ኮይና ብተስፋ ደቁርፅ ለይድሊ ናይ ቲክቶክ ናይ ካልእ ነገራት ፅቡቅ ኢለን ማለት ኣይኮነን ግን ሕማቕ ክመፀኒ ከሎ ስቂኢለ ክሪኦ ከለኹ ኣብ ኣእሙሮ ይደቃፂል ሓደ ነገር ኣሎ እዚ ነገር እዚ ስቂልካ ተስፋ ምቁራፅ ካል ነገራት ስቂኢካ ናብ ኣእሙሮኻ ተእትዎ እንተደኣ ኮንካ ነታ ቃል ድኣተኻ ኣላ ኣዴኻ ነቶም ቃል ዝኣተኻሎም ቤተሰብካ
ክትህቦ ዝነበረካ ነገር ተኸስሮ ኢኻ ዘለኻ ንዓ ፅቡቕ ነገራት ሕሰብ ተስፋ ይትቁረፅ ኣጆኻ ክሓልፍ እዩ ድብል ከዓኒ ዝኾነ ስምዒት ዝህበኒ ኣብ ኣእምሮይ ዝረኣየኒ ነገር ኣሎ ኩላትና ድማ ሓደ ፅቡቕ ደለና ባህል ኣሎ ንሱ ድማ ስድራና ክንሕግዝ ቤተሰብና ክንረድእ ካብ ልብና ድኾነ ሓረር ንብሎ ነገር ኣሎ ኣብ ኣእምሮና ስትሮንግ ድኾነ ዋይ እንተ ደኣ ሰኒድና ሃሊና ሓደራ እዚ ዕላማ እዚ ካብ ኣእምሮና ንቕ ከይነብሎ ምክንያቱ ሓሳባትና ንኸነስተኻኽል ብዝግባእ ንኽንጓስ እዮም ይድገብረና ናብዚ ይድላእ ክንኣቱም ከለና ልክዕ ከም ሓደ ጓሳ ድገብሮ ጤለበጊዕ ናብ ዝኾነ ሕማቕ ነገር ክኣትዋ እንከሎ ዓሲሉ ከምቲ ድመልሰን ንዓና ድመሰና ኸ ዕላማና እዩ ስለዚ ናብዚ ይድሊ ብምልማድ ድመፅእ ምክንያቱ ንእሽተይ ክርኢ ኢልካ ተኣቱ ቲክቶክ መዓት ነገራት ብድኾነ መዓት ኔጌቲቭ ነገራት እንዳረኣኻ ናይ ካልኦት ሰባት ሂወት ኣብ ኣእምሮኻ መፂ እንዳዘረገካ ገለገለ ሰብ ድማ ከይተረድኦ ብዙሕ መርዚ ሒዙ ስለ ዝመፅእ ስቕ ኢሉ ይድፍንወልካ ዕላማ እንተ ደኣ ሃሊካ ግን ሓሳባት ካብ ዝግባእ ንኽተስተኻኽሎም ብንግኡ ጀሚርካ ናብ ጸሎት ናብ ምስጋና ንኽትኣቱ ሓሳብካ ድማ ዋሕስካ ክኸውን ጽባሕ ንጎ ይድረደካ ስለዚ ዝኾነ ዕላማ ይሃልወና ከምዚኣ ክንገብር ተደኣ ኽኢልና ብስምዒት እነሰላስሎ ዝነበርና ሓሳብ ጥባሕ ንግሆ ኣእምሮና ልክዕ ከም ሓንቲ ገራት ስለ ዝኾነ መብቃሉን ምስሳኑን ዘይተርፍ እዩ እዚአን እተን ሓሙሽተ እንደ ኣብዛ መፅሓፍ እዚኣ ተጠቐሳ ብሉፃት ዝኾና ዓመታት ብዙሕ ዓመታት ናይ ህይወትና ድማ ከድሕናልና ዝኽእላ ብሉፃት ጥበባት እየን ሓደራ ጋይስ ቀለልቲ ድመስላ ግን ከዓ ብህይወትና ዓብዪ ለውጢ ከንፃልና ዝኽእላ ብሉፃት መንገድታት እየን ግን ሓደ ድገርመኒ ነገር ኣሎ ኣብቲ ኣቐዲምና ስራሕናዮ ቪድዮ ነጊረኩም ነይረ ምናልባት ኣብ ሕጂ ሰዓት ዕሽሽ ኢልና ንሓልፎ ስቕ ኢልና ሶሻል ሚድያ ስክሮል ክንገብር ንውዕል ወይ ተስፋ ቁርፅና ሓሳባት ኣብ እምሮና ንሰላስል ንምንታይ እንተደኣ ኢልና እቲ ኢፌክት ናቶም ወይ ናቶም ሳዕቤን ሕጂ ስለ ዘይረኣይ ፅባሕ ንጎ ስለ ዝኾነ እዩ ኮነ ኢልና ድማ ኣብ ሕጂ ሰዓት ብሉፃት ዝኾኑ ሓሳባት ተስፋ ድመልኦም ብርሃን ዘለዎም ሓሳባት ደይነኦቱ ድማ ንምንታይ እዩ እንተደኣ ኢልኩምኒ ምክንያቱ ውፅኢቶም ፅባሕ ንጎ ስለ ዝረኣዩ ስለዚ ሓደራ ብትዕግስቲ እንተደኣ ኣእምሮና ክንክስክሶ ኽኢልና ከምቲ ሓደ ዘርእካዮ ግዚኡ ሓልዩ ድበቁል ንሕና እውን ብተስፋ ድዘራእናያ ብሓሳብና ድመረፅናዮ ዘርኢ ብተስፋ ድማ ዝኮስከስናዮ ብስምዒት ዝኮስከስናዮ ዘርኢ ብእምነትን ብትዕግስትን እንተደኣ ክንክስክሶን ክንፅብዮን ክኢልና ፅባሕ ንጎ ተሓንቲ ዝነበረት ፍረ ዓባይ ገረብ ኮይና ካባና ሓሊፍና እውን ምስድራና ካባና ሓሊፍና እውን ሕብረተሰብና ፅላል ክንከውን ንኽእል ኢና ሓደራ ኣሕዋተይ በዘን መንገድታት እዚአን ድማ ኣእምሮና እንዳስተኻኸልናን ጄምስ ኣለን ድማ ንዝበለና ነገራት ብምስማዕ ዓሰርተታት ዓመታት ናይ ህይወትና ነድሕሪ ይኽብለኩም ንደሊ ኣብ መወዳእታ ግን ሓንቲ ንሱ እንድላብዋ ኣዝያ ብልፅ ዝኾነት መንገድላ እታ ዝዓብየ ጥበብ ኢሉ ድማ ንሱ ይገልፃ እሳ ድማ እንታይ እንተደኣ ኢልኩም ሰረኒቲ ይበሃል ወይ ድማ ህድኣት ናይ ኣእምሮ እዩ ህድኣት ናይ ኣእምሮና ብጣዕሚ ኣዝዩ ወሳኒ እዩ ኣእምሮና ህድእ ከነብሎ እንተደኣ ኽኢልና ካልሚ ክገብር ንኽእል ኣእምሮና ዘህድእ ነገራት ድማ ኣብ መዓልታዊ ንጥፈታትና እነካይድ እንተደኣ ኮይና ኣእምሮና ክሳብ ዝሃደአ ህይወትና እውን ህድኣት ለቢሱ እዩ ዝኸይድ ለዚ ሓደራ ጋይስ ኣእምሮና ካብ ዝርብሹ ኣእምሮና ካብ ዘናውፁ ነገራት ርሕቕ እንዳበልና ክንከይድ ተደኣ ኽኢልና ኣእምሮና ድማ ህድኣት ናቱ እንተደኣ ክንሕልወሉ ኽኢልና ህድእ ዝበለ ሰላም ዝኾነ ህይወት ይድህልወና እዚ ድማ ኣብ ዝሓለፈ ቪድዮ ብሰፊሑ ሰሪሕና ነርና ኢና ስለዚ ኣእምሮና ካብ ዝርብሹ 12 መንገድታት ኣለዉ ንዕኦም ብኸመይ ከም ተፅርዮም ድማ ኣብ ታሕቲ እታ ቪድዮ ኣብ ዲስክሪፕሽን ክንገብረልኩም ኢና ኣትኹም ፅቡቅ ጌርኩም ረኣይዋ ኢኹም ሰላም ናይ ኣእምሮና ዝዘርግለሉ ነገራት ካብኦም ነፃ ኮይና ህድኣት ዘለዎ ኣእምሮ ክንሕዝ ተደኣ ኽኢልና ድማ ፅባሕ ንግሆ ኣሚንና እታ ዘርእቲኣ ዝዘራእናዮ ኣእምሮና ፅባሕ ንግሆ ዓስምና ከፍለና እዩ እቲ ለሓተት ናይ ፈጣሪና ድማ ከምልሰልና እዩ ሕጂ ሰዓት እንተደኣ ብዝግባእ ኣብ ሓሳባትና ክንሰርሕ እንተደኣ ኽኢልና እዩ ስለዚ ነዚ መንገድታት እዚአን ብዝግባእ ብምጥቃም ድማ ዝሓሸን ድበለፅን ህይወት ኣብታ ሕጂ ዘለናያ ቦታ ኮይና ክንፈጥር ንኽእል ኢና እቲ ቀንዲ ነገር ግን ኣብ ሕጂ ሰዓት ምጅማር እዩ ስለዚ እምበኣር ነዘን ነጥብታት እዚአን ብዝግባእ ንጠቐመለና ጋይስ ብዙሕ ዓመታት ናይ ህይወትና ነድሕሪና ክብለኩም ደሊ ስለዚ ሳብ ሕጂ ፅኒኢልኩም ከተዳምጩን ግዜኹምን ኣካፊልኩም ስለለኹምኩም ካብ ብልቢ ከመስግነኩም ደሊ ክብረት ሃበለይ ክሳብ ሕጂ እንተደኣ ፀኒሕኩም ድማ ንዓኹም ደይተሃሲ ንዓና ግን ኣብ ዕቤትና እዝያ ወሳኒ ድኾነት ንካልኦት ሰባት እውን ብዝግባእ ኣገልግሎትና ንኽነባፅሕ ኣዝያ ትሕግዘና ሓንቲ ነገር ሳብስክራይብ ምግባር እሞ ሓደራ ጋይስ ሳብስክራይብ ግበሩ ኢኹም ነዛ ቪድዮ እንተደኣ ፈቲኹምማ ድማ ላይክ ግበርዋ ትጠቕሙ ኣነ ትብሎ ሰብ ድማ ሼር ግበሩሉ ኢኹም ኣብ ዝቕፅል ቪድዮ ክሳብ ንራኸብ ግራት ኣእምሮኹም እንዳሓለኹም ዝተቐደሰን ዝተባረኸን ግዜ ክህልወኩም ተስፋ እንዳገበርኩ ኣብዚ ክፍልየኩም እየ ሰናይ ሰላም ንዓኹም ናይ ብዙሓት ሰባት ህይወት ዝቕይር ዘሎ ንመበል 12 ዙር ዝካየድ ሱርበት ተኻው ለውጢ ንኹለንተናዊ ዕብየት ዝተሰመየ ስልጠና ምዝገባ ጀሚርና ኣለና ኣብዚ ታሕቲ ዘሎ ነንበር ተጠቒምኩም ክትምዝገቡ ትኽእሉ ኢኹም ክላስ ራፈቕና